ዘራኽበኩም ዘሎ ምስዛ ቆልዓ ንገረኒ። መን ቆልዓ? እዛ ከብደይ ዘላ ቆልዓ። ማማ ጠኒስኪ 60 ዓመትኪ? እውይ፣ እውይ፣ ኣምላኽ ተመስገን፣ ክብረ ወሰን፣ ገዛ ሃብቲ ብሃብቲ። ከመዝግበኪ እየ ማማ፣ ኣብ ቅድሚ ኣምላኽ እስከ በሊ፣ ኣብ ቅድሚ ኣምላኽ በሊ። እስከ ስቕ በል። ኣይትላገጽ። ይላገጽ የለኹን ኣነ። ምስ ሰላም እንታይ እዩ ዘራኽበኩም ዘለኹ እየ ዝብለካ ዘለኹ። ወሰን ወሰን ኣይተብሎ ዘረባ። መልሰለይ። እቲ ማማ ምስዚኣ ንዓይ እንታይ ከራኽበኒ? እንድዒ። እሳ ትግደሰለይ፣ ኣነ ግን እዩሞ ንስኻ። ኣነ ኸኣ በቃ ደስ ኣይብለኒ ኩሉ ነገራታ። ስማዕ እንዶ፣ ኣብ ሓደ ካንሸሎ እንዳተቐመጥኩም ተተገደሰትልካ እሞ እንታይ ጸገም ኣለዎ ድዩ? ዶስ እቲ ተገዳስነታ ካልእ ቁንቁኛ ኣለዎ እዩ? ንገረኒ። ቁንጪ ድዩ ዘለዋ? ትዃን ድዩ ዘለዋ? ወላ ሓንቲ ንዓይ ክርድኣኒ ኣይክእልን እዩ። ግን ኣነ ብነብሰይ ከም ዳንኤል ናይ ነብሰይ ክዛረብ ተኾይነ፣ ኣነ ብዙሕ ንዓይ ዝግደሰለይ ሰብ ሳሕ እዩ ዝገብረለይ። ብኡ ነብሰይ ከምዚ ኣላርጂ። ሳሕ?